الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد. ክቡራት ኣሕዋተይን ኣሓተይን፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር እቲ ኣገዳሲ ኣብ ህይወትና ዝምልከት ጉዳይ ናይ ተውሒድ፣ ናይ ዓቂዳ ኣስተምህሮ ንዑ ኢና ንርኢ ዘለና። ካብቲ ጀሚርናዮ ዘለና ኣርካኑል ኢማን ኢልና፣ ኣን ቱእሚኑ ቢላህ ወመላኢከቲሂ ወኩቱቢሂ ወሩሱሊሂ ኣብ ዝብል ኣብኡ ኢና ዘለና ማለት እዩ። ጠብዓን ኣልኢማን ቢሩሱል ክንብል እንከለና ብኹሎም ልኡኻት ካብ ረቢ ስብሓነሁ ወተዓላ ዝተለኣኹ ብኹላቶም ክንኣምን ኣለና። መደምደምታን መጨረሻን ናይ ነቢያት ድማኒ ህወ ነቢይ ዓለይሂ ሰላቱ ወሰላም ሰይድና ሙሓመድ ሰለላሁ ዓለይሂ ወሰለም እዮም። ድሕሪ ነቢይና ሙሓመድ ዓለይሂ ሰላቱ ወሰላም ቅያማ ተዘይኮይኑ ነቢ ተላኢኹ ንደቂ ሰባት መምርሒ ዝህብ ድመጽእ የለን ማለት እዩ። እሞ ኣልኢማን ቢሩሱል ፈድል ማለት ብልጫ ናቱ ብሩሱላት ክትኣምን፣ ከምኡ ድማኒ ራሕመትን ርህራሄን ናይ ረቢ ምዃኖም እዞም ልኡኻት እዚኣቶም። ምኽንያቱ ጽባሕ ንግሆ ወዲ ሰብ ምስ ሞተ ኣብ ቅድሚኡ ዝጽበዮ ዘሎ ወይ ጀና ወይ ጀሃነም እዩ። ነዛ መንገዲ ጀና ተእቱ ዘብርሁን ዝሕብሩን ኣብነት ዝኾኑን ነቢያት ተላኢኾም መደምደምትኦም ድማኒ ብረሱል ሰለላሁ ዓለይሂ ወሰለም ተደምዲሙ ማለት እዩ። እሞ ኣልኢማን ቢሩሱል ሰመራት ኣለዎ። ፍሪኡ እንታይ እዩ? እምነት ብረሱላት ምግባር፣ ብልኡኻት በቶም ረቢ ዝለኣኾም ምእማንሲ እንታይ እቲ ሰመራ ናቱ፣ እንታይ እቲ ውጽኢት ናቱ እንተ ደኣ ኢልና፣ ሊልኢማኒ ቢሩሱል ልኪራም ሰመራት ጀሊላ፣ ብዙሕ ብዙሕ ዓቢ ፍረ፣ ዓቢ ፋኢዳ እምበር ኣለዎ። ኣወለን ቀዳማይ ኣልዕልሙ ቢራሕመቲላሂ ወሚነቲሂ፣ ኣላህ ስብሓነሁ ወተዓላ ፈጣሪ ናይ ደቂ ሰባት ወናኒኦም ባሮቱ ዝኾንና ንሕና ማዕረ ክንዲ ምንታይ ርህራሄን ራሕመትን ከም ዘለዎ ረቡና ዓዘ ወጀል፣ ወዒናየትሁ ቢዕባድሂ፣ ንዓና ነዞም ፍጡራቱ ክንዲ ምንታይ ከም ድርህርሃልና። ኣላህ ስብሓነሁ ወተዓላ ፈጢሩና ከብቅዕ፣ ሽሻይና ሂቡና ከብቅዕ፣ እቲ ኣሕሰን ተቂም ዝበለጸ ኣፈጣጥራ ገይሩ ፈጢሩና። ኣብ ውሽጢ ነፍስና ጥራሕ ዘሎ መዓልታዊ ዝንቀሳቐሱን ደም ዝዝርግሑን ከምኡ ኦክሲጅን ዝህቡናን ብዙሕ ነገራት ዘለዎ ኣካል ኣቑሙ ፈጢሩና ረቢ ስብሓነሁ ወተዓላ። እሞ ጽባሕ ንግሆ ድማ ዝተዳለወ ዓቢ ዓቢ ርሕሰት ዝመልኦ ጀና ስለ ዘሎ፣ ናብኡ ምእንትን ከነብል፣ መንገዲ ምእንቲ ከይንጋገይ፣ ኣላህ ዓዘ ወጀል ክንዲ ምንታይ ዒናያ ከም ዝገብረልና፣ ክንዲ ምንታይ ሓለዋ ከም ዝገብረልና በዞም ልኡኻት እዚኣቶም ይበርሃልና ማለት እዩ። እዞም ልኡኻት እዚኣቶም እንተዘይህልዉ ደቂ ሰባት ከም እንስሳ ምኾኑ ነይሮም ማለት እዮም። ሓይሱ ኣርሰለ ኢለይሂም ሩሱል የህዱነሁም ኢላ ሲራጢላህ ተዓላ፣ ናብቲ ቅኑዕ መንገዲ፣ ሓባጥ ጎባጥ ዘይብሉ ብሩህ ዝኾነ ንጹር ዝኾነ መንገዲ ናብኡ ዝሕብሩ ልኡኻት ልኢኹልና ረቢ ስብሓን ወተዓላ። ስለዚ እቲ ብረሱላት ምእማን እዚ ዓይነት እዚ ፍረ ኣለዎ። ራሕማ ናይ ረቢ ክንዲ ምንታይ ምዃኑ፣ ከምኡውን እዞም ሩሱላት እዚኣቶም መንገዲ ቅንዕና ከም ዝሕብሩን፣ ወዩበይኑና ለሁም ከይፈ ያዕቡዱና ረበሁም ተዓላ፣ ንረቢ ብኸመይ ኢኻ ትግዝኦ፣ ኣላህ ስብሓን ወተዓላ እንታይ እዩ ዝደሊ፣ ብቃሕታ ነፍስና ዘይኮነ በቲ ረቢ ዝደልዮ፣ በቲ ረቢ ዝፈትዎ ብኡ ምእንቲ ክንጓዓዝ እዞም ልኡኻት እዚኣቶም ረበል ዓለሚን በቲ ራሕማ ናቱ ልኢኹልና ማለት እዩ። لأن العقل البشري لا يستقل بمعرفة ذلك። ሓንጎል ወዲ ሰብ ንበይኑ ነቲ ናይ ረቢ ስብሓን ወተዓላ ድልየት ክበጽሖ ኣይክእልን እዩ። ረቢ ስብሓን ወተዓላ እወ ኣብ ፊጥራ እቲ ጸጽቡቑ፣ እቲ ቅኑዕ ዝኾነ ሰብ፣ እቲ ጽቡቕ ኣተዓባብያ፣ ጽቡቕ መንገዲ ዝሓዘ ሰብ፣ እቲ ጽቡቕ ጽቡቕ ምዃኑ እውን ይርድኦ እዩ። እንተኾነ ግን ከመይ ጌርካ ኢኻ እስከ እቲ ጽቡቕ ዋጋ ከም ዘለዎ ኣብ ቅድሚ ረቢ፣ ኣላህ ስብሓን ወተዓላ እዚ ኸሊቑካ ዘሎ መምርሒ ዝገበሮ ኣሎ፣ ነዚ መምርሒ እዚ ድማ ዘብርሁ ልኡኻት ልኢኹልና ረቡና ዓዘ ወጀል። እምበኣረይ ካብቲ ተመራት፣ ካብቲ ፍረታት ናይ ኢማን ቢሩሱል ቀዳማይ ራሕማ ናይ ረቢ ምዃኑ ርኢና፣ ካልኣይ ሽክሩሁ ተዓላ ዓላ ሃዚህ ኒዕመት ልኩብራ፣ እዚ ዓብይ ልግሲ ናይ ረቢ ስብሓንሁ ወተዓላ ነዚ ምስጋና የድልዮ። ኣልሓምድሊላህ ልኡኻት ዝለኣኸልና፣ ኣልሓምድሊላህ ነቢ ሙሓመድ ሰለላሁ ዐለይሂ ወሰለም ዝለኣኸልና፣ መንገዲ ብርሃን፣ መንገዲ ቅንዕና፣ መንገዲ ጀና ዝሓበሩና ረሱል ሰለላሁ ዐለይሂ ወሰለም ልኢኹልና ንረቢ ስብሓንሁ ወተዓላ ነመስግኖ። ሳልሳይ መሓበቱ ሩሱል ዐለይሂም ሰላቱ ወሰላም፣ ነዞም ልኡኻት እዚኣቶም ሓቂ ብሓቂ ልባዊ ዝኾነ ምፍታው፣ ልባዊ ዝኾነ ፍቕሪ ክህልወካ ኣለዎም ነዞም ልኡኻት እዚኣቶም። ወተዕዚሙሁም ወሰናእ ዐለይሂም፣ ከተዕብዮም፣ ከተኽብሮም፣ ክትንእዶም ኣለካ። ቢማ የሊቁ ቢሂም ሊኣነሁም ሩሱሉላሂ ተዓላ፣ በቲ ዝግባእ ወሰን ከይሓለፍካ ኣብ ናይ ፈጣሪ ደረጃ ከየብጻሕካ ነቲ ንዕኦም ዝምልከት፣ ነቲ ንዕኦም ዝግባእ ዝኾነ ንዕኡ ጌርካ ክትንእዶምን ክትምጉሶምን ክትፈትዎምን ክትክተሎምን ኣለካ። ወሊኣነሁም ቃሙ ብዒባደቲሂ፣ መጀመርያ እቲ ዝግባእ ዒባዳ፣ እቲ ረቢ ዝፈትዎ ዝኾነ ንዕኡ ፈጺሞም እዮም። ከምኡ እውን ወተብሊቂ ሪሳለቲሂ፣ ነቲ መልእኽቲ ረቢ ኣብጽሕዎ ዝበሎም ድማ ኣብጺሖም እዮም። ከምኡ እውን ወኑስሕ ሊዒባዲሂ፣ ንባሮት እቲ ዘድልዮም ዝኾነ መምርሒታት ኩሉ ብሓቂ ምኽርን ለበዋን ስለ ዘመሓላለፉ፣ እዞም ነቢያት እዚኣቶም ናትና ነቢ ናይ መጨረሻ ድማ መደምደምታ ድማ ናብ መላእ ዓለም ዝተለኣኹ ነቢይና ሙሓመድ ዓለይሂ ሰላቱ ወሰላም ክብረት ናይ ረቢ፣ ክብረት ናይ መላኢካ፣ ክብረት ናይቲኦም ቅድሚኦም ዝነበሩ፣ ክብረት ናይ ደቂ ሰባት፣ ክብረት ናይ ንኹሉ ነገራት ናብ ምዕሩግ ዝኾነ ሓባሪና ዝኾኑ ነቢይና ሙሓመድ ዓለይሂ ሰላቱ ወሰላም፣ ነቢዩ ራሕማ፣ ንዕኦም እውን ክትፈቱ፣ እዚ ሓደ ካብቲ ሰመራ ፍረ ናይ ኢማን እዩ ማለት እዩ። እምበኣረይ እዚ እቲ ኣብቲ ዝሓለፈ ንገልጾ ዝነበርና ብዛዕባ ማዕሪፈት ኣሩሱል ወይ ኣልኢማኑ ቢሩሱል ዝብል ንዑ ኢና መደምደምታ ክንርኢ ጸኒሕና ማለት እዩ። ክቡራት ኣሕዋት፣ ካብቲ ሩክኑል ኻምስ ምን ኣርካን ልኢማን፣ ሓምሻይ ዓንዲ፣ ሓምሻይ ማእዝን፣ ሓምሻይ መሰረት ናይ ኢማን ዝኾነ እንታይ እዩ እንተ ደኣ ተባሂሉ፣ ኣልኢማን ብልየውም ልኣኽር። ኣልኢማን ብልየውም ልኣኽር፣ ብናይ መጨረሻ መዓልቲ እምነት ክህልወካ ኣለዎ። ከምቲ ኣብ ሓዲስ ዝገለጽናዮ፣ ኣነቢይ ሰለላሁ ዐለይሂ ወሰለም ምስ ብጾቶም ኮፍ ኢሎም እንከለዉ፣ ሓደ ጻዕዳ ዝለበሰ ገያሻይ፣ ናይ ገያሻይ ምልክት ዘይብሉ፣ ወዲ ዓዲ ከይትብሎ ወዲ ዓዲ እውን ዘይኮነ፣ ሃንደበት መጺኡ ናብ ረሱል ሰለላሁ ዐለይሂ ወሰለም ኣብ ጥቆም ኮፍ ኢሉ ሕቶታት ሓቲትዎም። ኣኽቢርኒ ዓን ልእስላም፣ ብዛዕባ እስልምና ንገረኒ ኢልዎም። ብዛዕባ ኢማን ንገረኒ ኢልዎም። ብዛዕባ የውመል ቅያማ ንገረኒ ኢልዎም። ኣገዳሲ ዝኾነ ሕቶታት ሓቲቱ፣ ንኹሉ ድማ ረሱል ዓለይሂ ሰላቱ ወሰላም ተንቲኖምሉ። ሓቅኻ ኢልዎም ብድድ ኢሉ ኸይዱ። ምስ ከደ፣ ፈሊጥኩሞ ዶ እዚ ዝሓትት ዝነበረ ኢሎሞም ነቢ ዓለይሂ ሰላቱ ወሰላም። እዚ ጅብሪል እዩ ምስ በልዎም፣ እንዳጎየዩ ገለ ሰሓባ ወፂኦም ክርእይዎ፣ መላኢካ ስለ ዝኾነ ብናይ ሰብ መልክዕ ተመሲሉ መፂኡ ክሓትት ጸኒሑ ከይዱ ማለት እዩ። እዚ ዝሓቶ ዝነበረ ጅብሪል ዓለይሂ ሰላም፣ ኣነቢ ዓለይሂ ሰላቱ ወሰላም እንታይ ኢሎሞም? ኢነሁ ጅብሪል፣ እዚ ሓታታይ እዚ ጅብሪል እዩ። ኣታኩም ዩዓሊሙኩም ዲነኩም፣ ዲንኩም ከፍልጠኩም እዩ መጺኡ። ካብቲ ቀንዲ መሰረታት ናይ ዲን እምበኣረይ፣ ካብቲ ዝሓተቶ ኣርካን ልኢማን ሓቲትዎም። እታ ሓምሸይቲ ሩኩን መሰረት ናይ ኢማን፣ ኩሉ ዝኣምነላ ኣስላማይ፣ ሙእሚን ዝበሃል፣ ሙስሊም ዝበሃል፣ ናይ ብሓቂ ኣረጋጊጹ እዚ ቅኑዕ ዝኾነ እምነት ዘለዎ ደኣምነሉ ጉዳይ የውሙል ኣኽር እዩ ማለት እዩ። የውሙል ኣኽር ኩሎም ኣመንቲ ኢና ዝብሉ ብየውመል ቅያማ ይኣምኑ እዮም ማለት እዮም። እቲ ቅኑዕ እምነት ግን ኣብዚ ናይ ረሱል ሰለላሁ ዐለይሂ ወሰለም ዝዓለሙና ኣብኡ ኩሉ ተጠቕሊሉ ተረኺቡ ኣሎ ማለት እዩ። الركن الخامس الإيمان باليوم الآخر። الإيمان باليوم الآخر ክበሃል ከሎ እንታይ ማለት እዩ? እዚ እምበኣር الإيمان باليوم الآخر ክበሃል እንከሎ هو اليوم الآخر هو يوم القيامة الذي يبعث الناس فيه للحساب والجزاء። ረብል ዓለሚን ንደቂ ሰባት ደተስኣሉ መዓልቲ እዩ። يبعث الناس ሞይቶም ዝነበሩ ኣብ ሓመድ ተቐይሮም ዝነበሩ ብሓንቲ መንፋሕቲ ረበል ዓለሚን ንእስራፊል ንፍሓያ ምስ በሎ ሽዕኡ ድትስኡላ ደቂ ሰባት ተሲኦም ናብ ረቢ ስብሓን ተዓላ ዝኸዱላ እዚኣ የውም ልሒሳብ ትበሃል፣ የውም ልኣኽር ትበሃል፣ የውም ልጀዛእ ትበሃል ማለት እዩ። የውም ልኣኽር እምበኣር እንታይ ማለት እዩ እንተ ደኣ ኢልካ የውም ልባዕት፣ ባዕቱ ናስ፣ ደቂ ሰባት ድትስኡሉ መዓልቲ እዩ። وسمي بذلك፣ ንምንታይ ደኣ ናይ መጨረሻ መዓልቲ ተባሂሉ ዘሎ እንተ ደኣ ኢልካ ድማ لأنه لا يوم بعده፣ ብድሕሪኡ መዓልቲ የለን፣ ተወዲኡ። መዓልታት ዝበሃል እዚ ንቆጽረሉ ዘለና ብድሕሪኡ እታ የውም ልኣኽር ምስ መጸት ብድሕሪኣ መዓልቲ የለን። ብድሕሪኡ ናብ ጀናን ናብ ጀሃነምን ደቂ ሰባት ዝከፋፈልሉ መዓልቲ እዩ። حيث يستقر أهل الجنة في منازلهم وأهل النار في منازلهم። እቶም ሰብ ጀና ኣብ ጀና ኣትዮም ዘዕርፉሉን ዝቐስኑሉን፣ يستقرون ኣብኡ መዋእሎም ዝነብሩሉ ናይ ምቾት ዝመልኦ ናይ ጀና ናብኡ ዝሰጋገሩሉ መዓልቲ እዩ። وأهل النار والعياذ بالله፣ ረቢ ካብኣቶም የድሕነና። እቶም ሰብ ጀሃነም ድማኒ ዝዓርፉሉ ወይ ድማኒ ኣብኡ ዝሳቐይሉ መወዳእታ ዘይብሉ መዓልቲ ድማኒ እዚ እውን የውም ልኣኽር የውም ልጀዛእ እዩ። معنى الإيمان باليوم الآخر፣ ብየውም ልኣኽር ምእማን ክንብል እንከለና الإيمان باليوم الآخر هو التصديق الجازم بكل ما أخبر به الله تعالى في كتابه። እምበኣረይ الإيمان باليوم الآخر ክበሃል እንከሎ ተስዲቅ ክትገብር፣ ከተረጋግጽ ሓቅነቱ በቲ ኩሉ ተጠቒሱ ዘሎ ኣብ ቁርኣን ልከሪም ብዛዕባ የውም ልቅያማ ኩነታት ናቱ ከመይ እዩ፣ እንታይ እዩ፣ ኩሉ ትንታኒኡ ኣብ ቁርኣን ተገሊጹ ኣሎ ማለት እዩ። ነዚ ኣብ ቁርኣን ተገሊጹ ዘሎ ዘይተረድአን ዘይፈሃመን እዚ ዓብዪ ኸሳራ እዩ ዘለዎ ማለት እዩ። ምኽንያቱ ተረዲእካን ፈሊጥካዮን ንዕኡ ምድላው ትገብረሉ እዩ እዚ የውም ልኣኽር ዝበሃል። እዚ የውም ልኣኽር ናይ ብሓቂ ርጉጽ ዝኾነ ዘየጠራጥር ዘየማትእ እምነት ኣብ ልብኻ ክህልዋ ኣሎ፣ መጨረሻ መዓልቲ ምህላዋ ማለት እዩ። እዚ ኣብ ቁርኣን ልከሪም ተገሊጹ ኣሎ። وأخبر به رسوله صلى الله عليه وسلم في سنته። ረሱል ዓለይሂ ሰላቱ ወሰላም ድማኒ ኣብ ሱና ናቶም ገሊጾሞ እዮም፣ ነጊሮምና እዮም፣ ኣብሪሆምልና እዮም። مما يكون بعد الموت፣ ድሕሪ ሞት እንታይ እዩ ዝኸውን፣ እንታይ እዩ ዝርከብ? من فتنة القبر፣ ቀብሪ፣ ኣብ ቀብሪ ምስ ኣተወ ወዲ ሰብ እንታይ ዓይነት ፈተነ ኣለዎ? وعذابه ونعيمه፣ ኣብ ቀብሪ እንታይ ዓይነት ኒዕማታት ኣለዎ፣ እንታይ ዓይነት መቕጻዕቲ ኣሎ? والبعث والحشر፣ ሰባት ዝትስኡሉን ከምኡ ድማ ዝእከቡሉን። والحوض والصحف፣ ሓውድ ሓደ ዓብዪ ዲጋ ኣሎ፣ ንረሱል ዓለይሂ ሰላቱ ወሰላም ዝተዓደለ፣ ካብኡ ዝሰትይሉ ሰባት ኣሎ። والصحف፣ መዛግብቲ ሽዕኡ ፋሕ ኢሉ ዝኸደሉ፣ ኩሉ ሰብ መመዝገቡ ዝጭብጠሉ መዓልቲ እዩ። والحساب፣ ጸብጻብ ዝግበረሉ መዓልቲ እዩ። والميزان፣ ሚዛን ኣሎ። ንእሽተይ ትኹን ስራሕ ዝሰራሕካያ ጽብቕቲ፣ ንእሽተይ ትኹን እከይ ዝሰራሕካያ ሕማቕ፣ ኩሉ ድምዘነሉ መዓልቲ እዩ። የውም ልሒሳብ፣ የውም ልሚዛን ድምዘነሉ መዓልቲ እዩ። والصراط፣ ሓንቲ መንገዲ ኣላ ድልድል፣ ብኣስ ደቂ ሰባት ከከም ስርሖም ድሰልኹሉ ድሓልፍሉ መዓልቲ እዩ። ኣብዚ መስመር እዚ ማንም ሰብ ክሓልፍ እዩ ማለት እዩ። በዓል ሰናይ ግብሪ ተኾይኑ ከም ማሕታ በርቂ ሰጊርዎ ሓልፍ፣ በዓል እከይ ድማ ንብኡ ገፈፍ ይብል ማለት እዩ። ከከም ስርሑ ሰብ ድሓልፈሉ መዓልቲ፣ መዓልቲ ሲራጥ ኣሎ። ከምኡውን ሸፋዓ ዝበሃል ኣሎ፣ ውሕስነት፣ ዋሕስ ይወሃቦ፣ ተዋሒሰካ ኣለኹ ዝበሃለሉ መዓልቲ ኣሎ። እቶም ሰብ ተውሒድ ዝኾኑ ብሓቂ ንረቢ ዝግዝኡ ዝነበሩ፣ ገለ ገለ ጉድለታት ዝነበሮም፣ እቶም ሰብ ኢማን፣ እቶም መላኢካ፣ እቶም ሩሱላት፣ እቶም ሳልሒን ዝኾኑ ድወሓስሉ መዓልቲ ኣሎ። ወልጀና ወናር፣ ጀሃነምን ጀናን ዘለዎ መዓልቲ። ወማ ኣዓደ ላሁ ተዓላ ሊኣህሊሂማ ጀሚዓን፣ ንኹላቶም ኣዳሊሎም ደሎ ረቢ ስብሓን ወተዓላ ንኹሉ ዝገልጽ፣ እዚ የውመል ኣኸር ይበሃል ማለት እዩ። እምበኣር ነዚ ትንታኔ ዝኸውን እውን ኣብ ካሊእ ትሕዝቶ ክሳብ ንራኸብ ነስተውዲዕኩም ላህ ወሰለ ላሁ ወሰለመ ዓላ ነቢይና ሙሓመድ።